ገይረ፣ ቫይበር እሞ ገይረ፣ በቲ ኢሞ ገይረ፣ ሰዲደልኪ ወረ፣ በፂሑ ዶ ኾነ፣ በፂሑ ዶ ኾነ፣ ብፌስቡክ ገይረ፣ ኣብፂሐልኪ ወረ፣ ብመሰንጀር ገይረ፣ ሰዲደልኪ ወረ፣ ኢሞ ቫይበር ገይረ፣ ሰዲደልኪ ነይረ፣ በቲ ስናፕቻት እውን ሰዲደልኪ ነይረ፣ ኣውቶቡሰይ ገይረ፣ ሰዲደልኪ እየ ወረ፣ ሰዲደ። ሆባ! ዮሃና፣ ዮሃና፣ እንቋዕ ናብ መበል 31 በዓል ናጽነትና ብሰላም ኣብቅዓና እንዳበልና፣ እዚ ትዕዘብዎ ዘለኹም ብሩኽ ቲቪ እዩ። ኣብ ብሩኽ ቲቪ ብሩኽ ሾው ብምኽንያት በዓል ናጽነት ኢና ነካይድ ዘለና። ከም መቐጸልታ ናይቲ ኣብ መድረኽ ነካይዶ ዘለና ላይቭ ጸወታታት፣ ከምኡ እውን ሕጂ ናይ ገለ ስነ ጥበባውያን እንዳኸድኩ እየ ደዕልል ዘለኹ። ሕጂ ድማ ከም መቐጸልታ ፕሮግራምና ሓደ ፍቱው ዓቢ ዝኾነ ስነ ጥበባዊ ሒዘ መፂአ ዘለኹ፣ ሳሙኤል ዘርእዝጊ ኤሳው ምሳይ ኣሎ። ኤሳ ሓወይ፣ ዋሪ። ከመይ? ግርም። ዕድመ ኣኽቢርካ ናብዚ ምጻእኻ ብሽመይን ብሽም ኣብ መላእ ዓለም ኮይኑ መደብና ዝከታተል ዘሎ ተዓዛብን ከመስግነካ እፈቱ። ኣነ ነመስግነካ። እንቋዕ ኣብቅዓና ኸኣ። እንቋዕ ኣብቅዓና። ሓራይ እስከ መበገሲ ሕክያና ክኸውን። 24 ግንቦት ከ እንታይ እያ ንዓኻ? እወ፣ መጀመርያ ከምቲ ዝበልካዮ ዮሃና ንኹሉ መላእ ህዝቢ ኤርትራ፣ ውሽጢ ኤርትራ ንደገን ዘሎ፣ ምስ ሓይልታት ምክልኻልና ርሑስ በዓል ቅንያት ናጽነት ይግበረልና ክብል እፈቱ ቀዳማይ። ኣሜን። 24 ግንቦት ከምቲ ኩሉ ሰብ ዝፈልጦ፣ ቀዳማይ ነገር ንዓይ ዓቢ በዓል እዩ። እቲ ናጽነትና ተጓናጸፍናሉ ስለ ዝኾነ፣ እቲ ንፋስ ሓርነት ነስተማቕረሉ ግዜ እውን ስለ ዝኾነ፣ ሓባራዊ ህዝባዊ በዓልና እዩ፣ ታሪኻዊ መንነትና ዝገልጽ፣ እቲ ኤርትራውነት ንሕበነሉ መዓልቲ ከኣ ስለ ዝኾነ፣ 24 ግንቦት ደስ ዘብል እዩ። ኪንኡ ከኣ ንዓይ ፍልይቲ ዝገብራ ኣሎ። ኩሉ ግዜ 24 ሜይ ክመጽእ ከሎ ልደተይ ዘብዕለሉ እዩ። ኣጋጣሚ ኮይኑ እንታይ ትዛረብ ኣለኻ? ኣብኣ ተወሊድካ? ኣብኣ ተወሊደ። ኦ፣ ሃፒ በርዝደይ በል። ሃፒ በርዝደይ ዝዓርከይ። ታንክ ዩ፣ መርሓባ። ሕጂ ድርብ በዓል እዩ ኩሉ ግዜ ከብዕላ ከለኹ፣ ድርብ በዓል ስለ ዝኾነትኒ፣ 24 ግንቦት መጸት፣ ተዓጢቕካ ኢኻ ትውዕለላ መዓልቲ እያ። ዕድል ኣይገብርካን ግን ኣብዚኣ ትነግረኒ? ኣቐዲምካ ቴክስት ገለ፣ እዋ፣ ንዓባ ሳርፕራይዝ ዝገብረካ መን ፈልጥ? ዓይንኻ ዓሚተ መኪና ኣብ ቅድሜኻ ዝጽንሐልካ ክኸውን ናይ በርዝደይካ። እሞ ኬክ ጥራይ ድህብኒ እዮም ኢሎም። ቶርታ ጥራይ ናት ጊፍት ክትከውን ግደፋ ኢሎም። እሳ እኳ ደዕለሉለይ። እሳ እኳ ደዕለሉለይ። በል እስከ፣ ኣብቲ ሞያ ብሓንሳብ ኣለና፣ ብሓደ ጉጅለ ኢና። ከምቲ ሰብ ዝሪኦ እውን፣ ገለ ጣዕመ ዜማታት ብኣኻ ዝተሰርሐ ሰሚዑ ኣሎ። ሰውራዊ ጉዕዞ ናይ ስነ ጥበብ ከኣ ኣለና። ዓብን ንንየተሉን ናይ ሰውራ ስርሓት ናይ ጥበብ ከኣ ኣለውና። ከመይ ጽልዋ ኣለዎም ኣባኻ? ኣብቲ ናይ እስኻ ድምጻዊ ንኽትከውንስ እንታይ ዓይነት ጽልዋታት ኣለዎም? እወ፣ ጽብቕቲ ሕቶ እያ እዚኣ፣ ወርሓዊ። ምኽንያቱ ኩሉ ግዜ ኣብቲ ጥበብ ክትመጽእ ከለኻ ዝጸልወካ ናይ ግድን ብድሕሬኻ ኣሎ ሓደ ነገር። ካብ ስድራኻ ክመጽእ ይኽእል፣ ካብ ገለ ፋሚሊ ክመጽእ ይኽእል፣ ብብላድ ብሄረዲቲ ክመጽእ ይኽእል። ጥርንፍ ኣቢልካ ግን ናብዛ ሕቶኻ ሰውራዊ ትብል ስለ ዘለኻ፣ ነዚ ዘለናዮ ናይ ሙዚቃ ሕጂ እቲ ዓቢ ጽልዋ ዘለዎ እቲ ሰውራዊ ደርፍታት እዩ። ዋላ ብበዓል ማታ ኣቢሉ ብዘመናዊ ሙዚቃታት ምጻእ ኣብ ሰውራ ሓደ ሪቮሉሽናይዝ ዝገበርዎ ቅዲ ናይ ሙዚቃ ኣሎ። ኣሎ። እቲ በዓል ፈጨው ክንብል ንኽእል፣ እቲ ካልእ ዓይነት ደምጽዎ ስታይላት ኣሎ። ነዚ ሕጂ ንሰርሖ ዘለና ሙዚቃዊ ስርሓት ዓቢ ጽልዋ ኣለዎ። ካብቲ ናይ ሜዳ ደረፍቲ ትሒዝካ፣ ካብቲ ብውልቂ ንሶም ዝጸለዉና ጥራይ ደይኮነሲ፣ ዋላ እውን እቲ ብሓፈሻ ኣብቲ ሚውዚክ ኢንዳስትሪ እወ፣ ብኣወንታዊ። ኣወንታዊ ዝኾነ ጽልዋ ገዲፉ እዩ። ብ90ታት ዝመጹ ደረፍቲ ተሪኢኻ፣ ክሳብ ኣባና ዝቕጽል ዘሎ ሓይሊ ዝበካ ዓይነት። ብጣዕሚ ጽቡቕ። ኣለዉኻ ድዮም ናይ ሕማምካ ማተይሲ? ክስቶ ብፍላይሲ የጸልለኒ ትብሎኻ ከም ድምጻዊ ገለ? ከቀያይመካ ኢለ ኣይኮንኩን። እወ፣ ምስዞም ወለድና ክተባእሰና እንዲኻ ደሊኻ ዘለኻ። ኩሎም ነናቶም ተራ ነናቶም ግደ ገይሮም እዮም ኣብቲ ናይ ሰውራዊ ደርፍታት ነናቶም እጃም ገይሮም ናይ ባዕሎም ሽም ሒዞም መጺኦም መድረኻዊ ጥበባት ወፍዮም እዮም። ዓቢ ክብርን ሞገስን ንኩሎም ህቦም እየ። ብፍላይ ይፈትዎ እየ፣ ግድን ክትመርጽ ኢኻ ካብ ብዙሕ ሓደ። ገለ። ካብ ደቂ ተባዕትዮ ኩሉ ግዜ ድትንክፈኒ እንድሕር መጺኡ ክልተ ኣለዉ፣ ወዲ ትኹልን ተፈኖን ምስጡን እዮም። ካብ ደቂ ኣንስትዮ ከኣ ጓል ኣንከረ፣ በዓል ጓል ሓለፋ፣ እዚአን ከኣ ኣብቲ ሕብሪ ድምጸን ባህ ብለኒ መብዛሕትኡ ግዜ። ከምኡ ካልእ ካልእ ብጣዕሚ ጽቡቕ። ኣሎ። ብካሴት ምስማዕ ከኣ ፍሉጥ ኢኻ። ማለተይሲ ብጣዕሚ ሪሰርች ድገብር ገለ እዚ ብሰባት ዘዕልሉኒ ጥራይ ዘይኮነ ከኣ ኣነ ከኣ ብግብሪ ከኣ እፈልጠካ እየ። ሓደ እዋን ትኸኽ ኣቢልካኒ ነርካ ኢኻ፣ ካሴት ከም ዝምጸለይ እንዳበልካ። እወ፣ እወ። ሕጂ እቲ ምስማዕ ይሰምዕ እየ። ምግናን ከይመስል፣ ገለ ከይመስል፣ እንድሕር ብልቢ ተፍቅሮ ኮንካ፣ ነቲ ደርፍታት ሃሰው ክትብል ትደልዮ ኢኻ። ብሲዲ ርኸቦ፣ ብካሴት ርኸቦ፣ ትእክቦ ኢኻ። ብካሴት ብዙሕ ዝኣከብኮ ኮሌክሽንስ ናይ ቀደም ናይ ሜዳ ደርፍታት ኣለኒ። ይሰምዖም እየ። ብጣዕሚ እውን ይፈትዎ እየ። ሕጂ እቲ ሪሰርች ከዓ እቲ መባእታዊ ሪሰርች ንብሎ ትሰምዕ ኣበይ ተደሪፉ፣ ናይ መድረክ ተደሪፉ ይብል እየ። ብዝያዳ ሕጂ ንዓኻ ደይኮንኩ ከመስግን ከዓ ንኣቦይ ተኸለ ከመስግኖ ደልየ። ቤት ሙዚቃ ሳሊና ኣብ ዝኸድክዋ ግዜ ነታ ካብ ሕታት እዚኣ ኣውርደለይ ሰልኪኒ ከይበለ ኣብ ደየበ ደይቡ ኣውርድለይ እዩ። ልዕሊ 200 300 ካሴት በፂሐ ኣለኹ ገዛ። ብልክዕ እወ። ወላ እታ ጎንኹም ክወፅእ እንዳ ቤት ሙዚቃ መስለኒ። ፅቡቕ ፅቡቕ። እሞ ገለ እስኪ ትብለኒ ኢኻ ፍሉጥ እዩ። እዋ ኣይተኽብደለይ ጥራይ እምበር እወ። ኣጆኻ ደሓን። ሓንቲ ጣዕመ ዜማ ናይ ሰውራሲ ብምኽንያት ከዓ እዚ ረኺብና ዘሎ ከዓ ሜይ 24 ተሰማዕና እንታይ ከይብለና። ፅቡቕ። ሕጂ ተደጋጋሚ ብዙሕ ደርፍታት መፅእ እንዲ ናይ ቃልሲ ብርእስኻ። ሓንቲ ግን ኩሉ ግዜ ኣብ ማዕፆ እዝነይ ትኳሕኳሓኒ ደርፊ ኣላ። ኣካል እዚ ቀይሕ ባሕሪ ከዓ ስለ ዝኾና ንቀይሕ ባሕሪ ተደርፈት ኣላ ሓንቲ ናይ ብጣዕሚ ሜዳ። ፅቡቕ፣ ብጣዕሚ ፅቡቕ። ንሳ ምበልኩልካ። ፅቡቕ። ተጠማቲ ዞባ ንኹሉ ተማሪ፣ ገማግም ጥፍሕኻ ትዋት ዘፍሪ፣ ልዑል እዩ ክብርኻ ባሕረይ ቀይሕ ባሕሪ፣ ልዑል እዩ ክብርኻ ባሕረይ ቀይሕ ባሕሪ። ብሰንኪ እቲ ዘለካ ፍሉይ ቅርጺ፣ ንዓለም ዘቆጻጽር ስትራተጂ፣ ተመራጺ ኾንካ ብሓያላት ኣብ መስርሕ ናይ ኲናት። ህቡብ ኢኻ ልዕሊ ኩሉ፣ ክብሕቱኻ ክንደይ ወጠጥ ዘይበሉ፣ ቆላሕትኦም ናባኻ ተኪሩ። ትብል እዚኣ ትምስጠኒ እያ። ናይስ። ቅድሚ ነዊሕ ከምዚ ሰሚዐያ ዋላ ዘይበልኩሲ ብሃሳስ ገለ ይዝክራ። በየን ኣጽኒሕካለይ ከየመስገንኩኻ ክሓልፍ ኣይደልን። ስነ ጥበባዊ ናይ መን እያ እታ ደርፊ ግን ክትነግረና ጽቡቕ ነይሩ። እዚኣ ናይ ስነ ጥበባዊት ተጋዳሊት ኣልማዝ ስዩም ተኽለ፣ ናይ ሕጂ ሲስተር ኣልማዝ ስዩም ተኽለ ወላዲተይ ማለት እዩ። እምቧ። ኣታ ወዲ እንታይ ደኣ ናይ ማዘረይ ክደርፊ እያ ትብላ? እወ፣ ደሓን። ኣብቲ ኣርካይቭስ ከዓ ቀደም ስለ ዝጸንሐ፣ ሕጂ እዚ ናይ ህዝቢ ደርፊ እዩ። ድሕሪ ናጽነት ስለ ዝተወለድኩ እያ ኣደይ ኮይና እምበር፣ ቀደም ናይቲ ሕብረተሰብ ናይቲ ሕብረተሰብ እዩ ነይሩ። ሕብረተሰብ ሰብ። ናይስ። እሞ እዚኣ ሲስተር ትሰምዓ ትኸውን እያ? ሆፕፉሊ። እወ። ሽዕኡ በይና ከዓ ደዊለ ከዓ ክሓታ እየ፣ ከመይ ልክዕ ኣምፂዋ ዶ? ብደይ ናይ ስጋ እስኪ ሓቂ መስክር ክብላ እየ። እወ፣ እዚኣ ክንሓታ ኢና፣ ክንሓታ ኢና። ግድነት። ሕራይ፣ ኣብ እቲ 24 ጉንበት ቅድሚ ምእታው ሲቱዌሽን ኣሎ፣ ባዕሉ እቲ ናይ ጉንበት፣ ጉንበት እንዲኻ ኢልካ ትዝክሮ ኣሎ። እቲ ደኸይፈካ እቲ ቅድሚ ናይ 24 ጉንበት ምእታውካ ዘሎ ሲቱዌሽንስ ኣየናይ እዩ ተፍቅሮ ነገር? እንጂ ዋላ ዓቢኻ ኩሉ ግዜ ደስ ዝብለካ ካብ ቁልዕነት ኣትሒዝካ ተምፅኦ ልምድታት ኣሎ። ከተማ ሕጂ ብምሉኡ ብርሃን ብርሃን ተወላሊዑ፣ ተሸላሊሙ። ተሸላሊሙ ምስ ፋሚሊኻ ክትዛወር ከለኻ፣ ቆልዓ ከለኻ ኣዴኻ ምስ ሒዛትካ ኣቦኻ ሒዝካ ክዛወር ከሎ ደስ ዝብለካ። ዋላ እንዳ ዓበኻ ምስ ከድካ ኣብ ጠብላሕታ ኣብኣ ኢኻ ትነብር። ኣብ ዝኽሪ። ፍጹም ኣይትእለን። ሕጂ በቐዳማይ እንዳሓለፍኩስ ምሽላም ጀሚሮም። ፈሊጠ ኣለኹ እኮ ጉንበት ምዃኑ፣ ግን እቲ ሓጎስ ከዓ መሊሱ ብርኸልካ። ናይስ። እዛ ከተማና ክትሸላለም እያ፣ ሓዳስ መርዓት ክትመስል እያ። ሸነን ክብል እየ። ሕጂ ዋላ ኣብዚ ዕድመ እዚ ኮይነ ሸነን በሎ፣ እታ ዝኽረይ ንድሕሪት ክመልሳ እየ። ትመልስ። እሳ ደስ ትብለኒ። ቆልዓ ዘሎ ኮይኑ ስማዓኒ፣ ክትምለስ ናብቲ ንእስነት ትምለስ፣ ናብቲ ትኽክል። 9፣ 10 ክሳብ 15። ክገርመካስ ሓደ ዓይነት ተዘክሮ ኣለና። እታ ተኸይፈኒ ነገር ከዓ ንዓይ ከዓ እሳ እያ። ኣብቲ ጎደና ብዝሒ ህዝቢ ኣሎ። ትጽቕጥቕ ትብሎ። እወ፣ እቲ ኣምቢያንስ ናይቲ ከባቢ ዘሎ ድምፅታት ነናተን ሆርንታት ገይረን እተን ገለ፣ እቲ ሓደ ካብቲ ደኸይፈካ ዛንታኻ ሽዑ ይኸውን ንሱ ማለት እዩ። ብጣዕሚ ጽቡቕ። እሞ እንታይ፣ ዕላልና ዶ ንቐጽል ወላስ ገለ ጣዕመ ዜማ ትብለኒ ኢኻ? ከመይ ይሕሸካ? ከመይ ይሓይሽ? እቲ ዕድመ ናትካ እንዲ ዘሎ ሕጂ ብናትካ ብናተይ መሰረት ምርጫ? ክኸይድ። ዓረብ ትርይሐኒ ኢኻ ንዓይ እሞ። ደስ ብለካ እዩ ደርፍታት ዓረብ ማለት እዩ። ብጣዕሚ። ብፍላይ ከዓ ወላ ኣብ ጉጅለና ገለ ምሽ ከምኡ ብለካ እየ፣ ስምዐኒ ብለካ እየ። ክትደርፎ ከለኻ ከዓ ብጣዕሚ ደስ ስለ ዝብለኒ። ዓረብ ከመይ ኣዳሊኻለይ ዶ ትኸውን? ደሓን ኣብዚ ርእስና፣ ኣብቲ ካብ ርእሲ ዝጸንሐ ሓንቲ እንታይ ንገበር? እወ፣ ዓረብ ጥዑም እዩ። እወ። ጎረባብትና ጥራይ ኮይኖም ዘይኮነስ ዋላ ኣብቲ ቅዲ ሙዚቃ ከዓ ክትሰምዖም ከለኻ ደስ ብለካ እዩ፣ ትድኸዶ ዓረብ ኣካይዳ። ትሰምዕ ዲኻ ኸ? ከም ቋንቋ ኸ? እወ፣ ሕጂ ትሰምዕ ዲኻ ትዛረብ ዲኻ ኢልካ ሓደ ሓያል ተማጓታይ ቋንቋ ኣምጺኻ ከይተፈትነኒ። ኣጆኻ። መባእታዊ ዝኾነ ክረዳዳእ እኽእል እየ። ማይ ስየ ትሰቲ ኢኻ? ዓዲ። እወ። መእተዊ ዓዲ። ስ ትገብር ትኽእል ኢኻ። ክኣቱ ትኽእል እየ፣ ኣብቲ ገዛ ኣትየ ማይ ሰቲ። ደድልየና ሓቲተ ገይረ ክወፅእ እኽእል እየ። ما بعرف. ኬንዩ ኣብ ፕሮሰስ ما بعرف، ما بعرف. ብጣዕሚ ጽቡቕ ማለት እዩ። ምንባብ ከዓ ጀሚረ ኣለኹ፣ መባእታዊ። ምንባብ። ምንባብ ከ ጀሚርካ? እዋ፣ ኣብ ክላስ ገለ ወሲድኩሞ ነርኩም ዲኹም? እዚ ከምዚ ምጥፋእ ማሂምነት ዝበሃል ምሻ ኣሎ። ባዕለይ መደቀሲ ኣብታ ጠቂዐትና ኣሊፍ ባእታ ኣለ ኣምፅእ። ድግዶ ስዕሩካ ነይሮምኒ። ነቲ ኣብቲ ኣዘራርባ ኣብቲ ላህጃ ከይትጋገ ኣብቲ ፈክ ቀውፍ ዝበሃል ኣሎ ጸሓፋ ቁሩብ እሱታት ድሕግዙኻ ኣለዉ። ብጣዕሚ ጽቡቕ። ሕጂ ምግናን ከምዚ ኣማዕቢለ የብላ ኣይኮንኩን ዘለኹ። እዋ፣ እዋ፣ እዋ። ምስ ሰምዓ ኮነ እቲ ደርፊ ሲ ካልእ ይትረፍ ነታ ቋንቋ ሒዝካስ እንታይ ኮነ ኸውን ትሳዊ እዩ እቲ ውሽጣዊ ትሕዝትኡ ኢልካ ክትሓትት ትኽእል ኢኻ። ላስት ታይምስ እንታይ ኢና ንሰርሕ ነርና ብሓንሳብ ሲ ኣብ ኤክስፖ ወፂና ንህድሞና ሻዳሰትና ድሕሪ ዝክራ ኮይንካ እወ፣ እወ፣ እወ። ምስ ስታዝ ወዲ ጉረት ኮፍ ኢለ ነይረስ መፂኻና ሽዑ። ሽዑ ይዕለኒ ነይሩ ሱዳን ከሎ ሲ ናይቶም ድምፃውያን ገለ። እስኻ መፂኻ ሽዑ ክልቴኹም ሲ መዓት መዓት ድምፃውያን ገለ ጠቕሱ ነይርኩም። ሕጂ ብኸምኡ እየ ፐርፌክት እውን ክሰምዕ ክእል ኸውን ኢለ ሓሲበ። ኣምፃኻዮ። ቤላ ጽቡቕ። ሕፅር ዝበለት ናይ ኾጀል ዑስማን ኣላ። ما بنختلف ትብል ኣይንፈላለን ማለት እዩ። እሺ፣ ሕራይ። ما بنختلف، ما بنختلف، درسني بس قانون هواك، ببدل ظروف الحرف حرف، ما بنختلف، ما بنختلف. أول بشير الذندي والكزقون حبكر وقيف. أول بشير الذندي والقلدروب حبتر وقيف. ورق علي من زمان القالوا حتري ما بنختلف. እንታይ ትርጉሙ? ኣይንፈላለን። ኣብ መንጎ ፍቕሪ ዘሎ ዕምቆት ፍቕሪ እዩ ዝገልጽ። ኣይንፈላለን፣ ዋላ ምስቲ ግዜ፣ ዋላ ምስቲ ገለ ይብል ኣለኹ፣ ኣይንፈላለን። እቲ ከምቲ ንዕሎ ዘለና፣ እቲ እዋናዊ ዛዕባ ብዛዕባ ጉንበት 24 ስለ ዝኾነ፣ ኣብኡ ግዜ ሲ ኔርክ እንደ ተዝኸውን፣ ኣነ ከምኡ ኢለ ቅድሚ ናጽነት? እወ፣ ኣብ ሜዳ ኔርና ንኾን ሲ፣ ኣነስ ከምኡ ኢለ ሓስበ እየ፣ ነብሰይ ሲ ሓታ እየ። እንታይ ዓይነት ኣበርክቶ ወይ ብዛዕባ እዚ ከምዚ ዓይነት ሲ ብብዝሕስ ምስ ዘየምኩ ነይረ ዶ ትብል እስኪ? እወ፣ ኣብቲ ጥበብ ከዓ ስለ ዘለና፣ ብዓይኒ ጥበብ ኢና ብዓይኒ ነብስና ጥበብ ክንግምታ። ኣብ ካልእ ዓውዲ እወ፣ ተንህሉኻ፣ ብኻልእ ዓውዲ ብኸምኡ ምገመትና ትዕቅን፣ እዩ። ያ። ጽብቕቲ እያ፣ እታ ሕቶኻ፣ እወ። እወ፣ ከምቲ መድረኽ ዝጠልቦ ሙዚቃዊ ስርሓት እናፍረና ምመጻእና እምበልኩ፣ ከምቶም ሕጂ ንሕበነሎም፣ ንንየተሎም፣ እንቋዕ እዚኦም፣ ተጋደልቲ ሙዚቃውያን እንቋዕ ኮኑ፣ እንቋዕ ነዚ ጽልዋ ናይ ኣቦታትና፣ ሙዚቃ ያ። እንቋዕ ኣምጽኡ ኢልና ንሕበነሎም ዓበይቲ ስነ ጥበባውያን ሃገርና ምኾንና ከምኡ መፍረና ይብል። ኣይመሰልከና ንብል። ምክንያቱ ሲ እቲ ዘዝግብኦም ገይሮም እዮም መጺኦም፣ እቲ ከፍርይዎ ዝግብኦም ኣፍርዮም ስለ ዝመጹ፣ ከምኡስ መፍረና። ኣይመሓመቕናን ኣብቲ ግዜ እውን እንፍጠር ይብል ኣነ። ብትኽክል። ከዓ ኮይኑ ከዓ ስምዐኒ ማለተይ ሲ ከምዚ ሕጂ ንነብስኻ ኣብ ሓደ፣ ባዕልኻ ድመረጽካዮ ክላስ ኣቐሚጥና ደይኮና ንዕልል ዘለናስ እወ። ከም ግምትካ ገለ ግን ሲ ኣነ እውን ከምኡ ኢለ እየ ይሓስብ። ብጣዕሚ ጽቡቕ እዩ። ናብ ናይ ገዛ ሕክያ ክመልሰካስ ሲስተር ከመይ? ትሕግዘካ ዶ ኣብዚ ሞያ? ናይ ሓፍተይ ሕጂ ኣጋጣሚ ኮይኑ ማንታ እያ። ገለ ትሓፍር ስለ ዝነበረት ድያ ወይስ ሞር ድያ ከምዚ ናተይ ኣብ ልባ ድየ ውድቀትሉ እምበር ንፍዕቲ ደራፊት ምኾነ ትብል ኣነ። ሕጂ ሓደ ሓደ ግዜ ተሓቢአ ሰምዓ ጽቡቕ ትደርፍ ገለ ናይ ገለ ትሰምዕ ዋላ እቲ ቅላጽታት ንብሎ እወ፣ ገለ ክትገብሮ ገለ። ትጸንሕ ምስ መጻ ከተቋርጾ ወይ ገለ ዋላ ንዓኻ ትሓፍረካ? በቃ ትስከፍ? እወ። ትስከፍ። ሓፋር እያ። ብነብሳስ ከምኡ ገይራ እምበር፣ እወ። እቲ ሓገዝ ከዓ ኣብቲ ደርፍታት ዘውፅኣሉ ግዜ፣ ሕጂ ብዛ ዓዲ የላን ደው ኢላ each and every comments ከይተረፈ፣ ከም ዝበሃል ኣሎ፣ ከም ዝበሃል ኣሎ፣ ከም ዝበሃል ኣሎ፣ ኣጆኻ፣ ከም ዝግበር፣ ከም ዝቐፅል፣ ከምዚ ከዓ ተትገብር ምሓሸካ ገለ። ናይስ። ኣብ ውሽጣ ከዓ እቲ ናይ ስምዒት ናይቲ ኣርት ስለ ዘሎ፣ ዘሎ፣ እወ። ዋላ እውን ኣብ ከምዚ፣ ካብታ ከምዚኣ ደርፊኻ ስቲ ከምዚኣ እኮ ትሓይሽ። ከምኡ ዓይነት ሜሎዲ እንተትገብር ከዓ ገለ ዝብል ሓበሬታታት ናይስ፣ ትህብ እያ። እወ። ጽቡቕ፣ ብጣዕሚ ጽቡቕ። እዚ እሞ እዚ ጽልዋ እዚ ናይ ማዘር ዶ ክኸውን ይኽእል ኢልካ ትሓስብ? እወ፣ ናይ ኣደይ ወላዲተይ ጥራይ ዘይኮነስ ናይ ሙሉእ ዘመድ እንዳ ኣደይ ጽልዋ ይኽእል ዝኽእል። ካብ ኣባሓጎይ እንድሕር ጀሚርካ ማሰ ባህላይ መላቐሳይ ኣውለይ ነይሮም። ዓባይ ሓትነይ እውን ኣላ። ክሳብ ሕጂ ድምጻ ኣብ ጽቡቕ ደረጃ ደሎ ዓዲ ሰብዓታት እያ ደላ፣ ግን ጽቡቕ ኣውሎ ትብል ማሰ ትብል ትደርፍ። ሓትነይ ጸሓፊት ኣላ፣ ሲስተር ገነት ሲም ሽጎም ደራሲት። ከምኡ ናብቲ ፋሚሊ ብዙሕ፣ ሃረምቲ ከበሮ፣ ሃረምቲ ሻምብቆ ምንባሮም፣ ገለ እውን ጽቡቕ ክራር ዝጻወቱ ከም ዝነበሩ ብዘመድ እንዳ ኣደይ ብዙሕ ሰሚዐ ኣለኹ። ዋላ እውን ብዘመድ ኣቦይ ኣሞታተይ ኣለዋ። ቀደም ፌስቲቫል ኣብዚ ናይ ኤክስፖ ዞባ ዓንሰባ መጺአን ዝሳተፋ ዝነበራ። ሕጂስ እቲ ሞር ዋላ እንዳ ኣደይ ይኹን ናይ እንዳ ኣቦይ እውን ኣለኒ። ሕጂ ሓዋዊሰ ከይከውን። ኦኬ። ክምክር ኢለኒ መሪር ቀሚሰ ንዓኺ ክነድቕ ሓጒሰ። ኤስ ሓወይ። ትሕዝቶይ ከ ከመይ ፈቲኻ ዶ? ትቀራርባ ገለ? ብጣዕሚ። ጥዑም። ጥዑም ቡን። ኣብዚ እውን ስነጥበባዊት ሰላም ምሳኻ ዓጂባትካ ኣላ። ንዓ እውን ገለ ዕድል ክህባ እየ ብዛዕባኻ እንታይ ጦብላሕታ ኣለዋ። ገለ ቀዲምካ ንስኻ ግን ተተላልየኒ ዝያዳ ንዓኻ ትቐርብ። እወ፣ ኣብዚ ጎነይ ከኣ ስነጥበባዊት ሰላም እያሱ ኣላ። እወ። ብሰላም ናብዚ ፕሮግራም ብሓሳብ እናመጻና ተራኺብና። እወ። እቲ በዓል እውን መዓልቲ ጉንበት ከኣ ስለ ዝኾነ ሓቢርና ዘይንጽምብል ተባሃሂልና። መሓዙት ተኾንካ ካብ ዝኾነ ጉዳያት ብሓንሳብ እንዲኻ ትጓዓዝ። ናይስ። ኣካል እቲ ጉዕዞይ ከኣ ስለ ዝኾነት ምሳይ ኣላ። ብጣዕሚ ጽቡቕ። ስነ ጥበባዊት ሰላም እያሱ ቁሩብ ኣብዚ ዝሓለፈ እዋናት ካብዚ ስነ ጥበብ ጥፍእ ኢላ ነይራ እምበር ኣቐድም ኣቢላ ጀሚራ። እወ። ኣብ ቅድሚኣ ደኣ ከይከውን እምበር ከድምዕ ዝኽእል ናይ ድምፂ ብቕዓት ኣለዋ ኢለ ዝኣምነላ መሳርሕተይ እያ። ብጣዕሚ ጽቡቕ። ሰልማ ሓፍተይ፣ እንቋዕ ደሓን መጻኺ። ቴንክ ዩ ሄኖክ ሓወይ። እንቋዕ ደሓን ጸናሕካ መቕሳ። እስከ ከምዚ ብምኽንያት 24 ጉንበት ኣብዚ ተራኺብና ኣለና። ዮሃና ቅድም ክብለኪ እሞ፣ ቴንክ ዩ። ጦብላሕታኺ እስኪ ዕድኒ ብዛዕባ ኤሳው። ኦኬ። ኤሳው ንፉዕ ስነ ጥበባዊ እዩ። ኣነ ማራ እየ ደድንቖ። እዚ ዋላ ኣነ ከማኒ ካብኡ መዓት እየ ዝመሃር ማለት እዩ። እዚ ከምዚ ናይ ቀደም ሰሚዐዮ ዶ ይፈልጥ ደርፍታት ምሽ ኣሎ? እወ። ማራ ሰማዒ፣ ሰማዒ ተኾንካ ከዓ ተድምዕ ኢኻ። ናይ ብሓቂ። ሕጂ ብዙሕ ካሴታት፣ ዋላ እዚ ናይ ቀደም ካሴታት ኣኪቡ ገለ ይሰምዕ፣ ገለ ባህላዊ ገለ መለታት። ሕጂ ኣነ ከማነይሲ እቲ ሰሚዐዮ ዶ ይፈልጥሲ ምስኡ ኮይነ ተመሃርኮሲ ምስማዕሲ ሓቂ ዘረባ ምሂርኒ፣ ምስማዕ፣ ብዙሕ ምስማዕ። ብጣዕሚ። ሕጂስ የድንቖ እየ፣ ንፉዕ ስነ ጥበባዊ እዩ። ብኹሉ ምሉ ማለት እዩ። ሓቅኺ ከምዚ ትብልዮ ዘለኺ፣ ምንባብ ይኹን ምስማዕ፣ ምርኣይ፣ እቶም ዝዓበዩ ትምህርትታት ኣብ ህይወትና ንወስዶም ንሱ እዩ። ብድሕሪኡ እሞ ምስ ኤሳው ከምኡ ምስ በልኪ ንስኺ ሪሰርች ክትገብሪ ከም ናቱ ክትሰምዒ ጀሚርኪ ዶ? እወ፣ እወ። ብጣዕሚ ደስ ዘብል እዩ። እዚ እቲ ምጽልላው ድበሃል። ምጽልላው። ምስማዕ፣ ናይስ። እወ። ጻንሖትና እንዳ ተወደአ ክኸይድ እዩ ኤሳው ሓወይ። ሓደ ካብቲ ደኸይፈኒ ነገር ናትካ ኣሎ። ቅድሚ ሕጂ እውን ኣብ ፐርሰናል ኣብ ቤንና ተዛሪብናሉ ንፈልጥ እዩ። ባህልና ክብረትና እዩ፣ መንነትና እዩ፣ ክንኮርዐሉ ዘለና እዩ፣ ንኾርዐሉ እውን ኢና። ናህና ዕድመ ዘለዉ ካብቶም ኣዝዮም ዝግደሱ ኣብ ባህሊ ሓደ ኢኻ። እዚ ብሽም ኣብ መላእ ዓለም ኮይኑ ዝከታተለና ንክትቅጽሎ የተባብዓካ፣ ይምሕጸነካ። ገለ ጣዕሚ ዜማ ኣዳሊኻለይ ትኸውን ተስፋ እገብር። ባህላዊ። እወ፣ ረኻብ ኣይትስኣን። ምክንያቱ እቲ ባህሊ ባህሊ እንዲ ኩሉ ግዜ ከምቲ ዝጸናሕካ ተዓቂቡ ክኸይድ ዘለዎ እዩ ከዓ። ኩሉ እቲ ስነ ጥበበኛ እውን እንተዝደፍኣሉ እንተዝጥምቶ ባህልና እዩ ክብረትና እዩ ኢልካ ኢኻ ክውስኸሉ ይደልን እየ። ግድን መንእሰይ ስለ ዘለኻ እቲ ባህሊ ገዲፍካዮ ይኸይድ ማለት ኣይኮነን። ዋላ ድሌትካ እቲ ኤክስተርናል ኣፒረንስ ድሌትካ ተኸዲንካ ከይድ፣ እታ ባህሊ ግን ውሽጥኻ እያ። እንዳዓበኻ ምስ ከድካ እውን ናብኡ ኢኻ ክትምለስ። ፈሊጥካዮ ምጽናሕ ጽቡቕ እዩ። ስለ ዝኾነ ከዓ ብዙሕ ሰብ ይሰምዖ ኣሎ የድንቖ ኣሎ ዝብል ግምት እዩ ዘለኒ። ናይስ። ሓን ካብቲ ናይ ቀደም ብልቢ ንፈትወን ከረርትና ጻህይቲ በራኸን ናይ ኣበባ ኣስፍሃን ሕውስ ኣቢለ ገለ ክብለልካ እየ። ብጣዕሚ ጽቡቕ። በዚ እውን ዓቢ ስነ ጥበባዊ ኣያና እዩ። ኣብ ጎነይ እውን ዓቢ ስነ ጥበባዊ ተስፋይ ንርአ። ተስፋይ ንርአ ክራሩ ሒዙ ዓጂብኒ ኣሎ። እሱ እውን ኣብቲ ኣካል እቲ ባህሊ ዓቢ ተርኡ ተጻወተ ስነ ጥበበኛ እዩ። ናቱ ጓይላታት ኩሉ ግዜ ከም መንጠሪ ባይታ እዮም ናትና። እቲ ኣጽኒሑስ ኣውሪስና ኣሎ ንዓና። ናይስ። ንሕና ከዓ ተቐቢልና ከምኡ እንዳበልና ክንከይድ ኢና። ብጣዕሚ እግረ ጽቡቕ። መገደይ እውን ከመስግነካ ይፈቱ ተስፋይ ንርአ። ኣብቲ ባህሊ ዘለካ እውን ተገዳስነት ቀጽሎ። ሕራይ፣ የቐንየለይ ሄኖክ። ኤሳው፣ ማለት ካብ ኣቕድም ኣቢልና ንፋለጥ፣ ቅድም ኣቢለ ዝፈልጦ። ምናልባት ኣብቲ ናይ ስራሓት ኣጋጣሚ ተራኸብናን። ገና ኣብዚ ተኣሽሙ ከይመጽኣነ እቲ ድምፁ ብጣዕሚ እዩ ዝገርመኒ ነይሩ። ኣብ ንዝክሮ ትኾን እንዳ ወዲ ሓጎስ ጥቓ ጨርሒ ተራኺብና፣ ሓንቲ ደርፊ ሰሚዐ። ንመጀመርታ ግዜ ርእየ፣ ቅድም እዩ። እዚ ወዲ ከመይ ዓይነት ድምፂ ኣለዎ? ናይ ብሓቂ እየ ተደኒቐ። ሕጂ እንታይ ክብል ደልየ? ብፍላይ ሕጂ ደርፎ ደርሳ ብጣዕሚ እየ ዝከታተሎ። ፍሉይ ኣካይዳ ኣለዎ። ፍሉይ ኣተኣላልያ ኣለዎ። ንኣብነት ከምዛ ናይ ሱዳን ክደርፋ ዝጸንሐ እንድሕር ርኢና፣ ኣተኣላልያ ከቢድ እዩ። ብጣዕሚ። ሕጂ እቲ ኩሉ ደርፊ፣ እቲ ኣተኣላልያኡ፣ ዋላ እቲ ድምፂ ኩሉ ናይ ብሓቂ ዓቢ በዓል ሞያ እዩ። ብጣዕሚ እየ ዘድንቖ። ከምኡ ከዓ ቀጽሎ ብለካ። ኣነ ዝለዓለ ደረጃ ከም ትበጽሕ ርግጸኛ፣ 100 ካብ 100። Thank you። ክብረት ይሃበለይ፣ ክብረት ይሃበለይ ተስፋይ ሓወይ። ናይስ። ብጣዕሚ እየ ደመስግነኩም። እቲ ካብ ዝጸንሐና፣ ካብ ዝተቐበልናዮ ገለ ካብ ኣያታትና እውን እቲ ምክብባር እዩ። ንሕና ከማንሲ ክንድቲ ንሶም ዘጽንሑልና ከማን ኣይመላእናዮን ኢልና እየ ዝሓስብ። እዚ እቲ ደሐጉሰካ ነገር፣ ዓቢ ስነ ጥበባዊ ከምዚ ገይሩ ሒዝና፣ ንዓኻ ዓጂቡ እሞ ኸኣ ዘለዎ ጦብላሕትኡ ኸኣ ሞያዊ ናይ ብሓቂ ክብረት እዩ፣ ኣድንቖቱ። ክብረት ይሃበለይ ደጊመ ደጊመ ተስፋ ሓወይ። እዋ። ሕራይ፣ እሞ ናብቲ ተኣሽሙና ንእቶ እምበር። ኣንቆልጒለይ ክወርድ ካብ ማይ ጃሕጃሕ፣ ጠምየ ነይረይ ንገዛይ ንኽምሳሕ። ኣንቆልጒለይ ክወርድ ካብ ማይ ጃሕጃሕ፣ ጠምየ ነይረይ ንገዛይ ንኽምሳሕ። ኣማዕድየ ርእየካ ተሓጒሰ፣ ሰላም ክብለካ እነሆ ተመሊሰ። ኣይቀርብንየ ንበይነይ ሎማቕነይ፣ እቲ በዓል ባሕሪ ቀልጢፍኩም ጸውዑለይ። ኣይቀርብንየ ንበይነይ ሎምቕነይ፣ እቲ በዓል ባሕሪ ቀልጢፍኩም ጸውዑለይ። ሃበኒ ግዳይ ትዝበልኩኻ ሽቦይ ንዓኻ። ሃበኒ ግዳይ ትዝበልኩኻ ሽቦይ ንዓኻ። ለማ ለማይ ዝበሉ ስም ዓዲ፣ ለማ ለማይ ዝበሉ ስም ዓዲ፣ ለማ እሞ ኸይደዮ ኣብ መገዲ። ኣብ ሰማይ ዘይትዓርግ ከም ደበና፣ ኣብ ጉድጓድ ዘይትኣቱ ከም ጽጌና፣ ለማ ባያ ያኾንካ ሸለል ድማ። ናናይ ናናኖይ ስላሊሎ፣ ስናኒ ናናናይ ስላሊሎ፣ ስናኒ ናናይ ስናኒሎ። ብትግርኛ ጽብቕቲ፣ ብዓረብኛ ሒልዋ፣ ብኣማርኛ ቆንጆ፣ ብፈረንጅና ቤላ። ደጋታ ወዲ ኢደይ ከይትሕዘኒ ብፍቕረይ ቀጨው። ብትግርኛ ጽብቕቲ፣ ብዓረብኛ ሒልዋ፣ ብኣማርኛ ቆንጆ፣ ብፈረንጅና ቤላ። ሕደጋታ ወዲ ብኢደይ ከይትሕዘኒ ብፍቕረይ ቀጨው። ናይስ። ዋይ ኤሳው ሓወይ፣ ሓቂ ዶ ክዛረብ? በቃ ኣብዚኣ ንዕጾ እንዲ ክብል ሓሲበ ነይረ። ሓንቲ ድገመና በጃኻ። እያ ትሳይ። ጽቡቕ። ደኺመ ትብል ዲኻ? ጽቡቕ፣ ሕራይ። ሕራይ፣ ሕራይ። ኣብ ደይ መደብካ ዶ ሓቅኻ፣ ኖ፣ ኖ፣ እቲ ባህሊ ኣይምኖን እንድዩ። ዋላ እውን እንተንሓድር እንተንውዕል እውን ከምቲ ኣነ ኣብ ገዛ ነቲ ካሴት ክቀያይሮ ድሓድር ከምኡ ምኾንና ነይርና። ብጣዕሚ ጽቡቕ። ደሓን፣ ሕራይ፣ ንእሽተይ ካብ ናይ ገዲም ስነ ጥበበኛ ከራሪት ኣምለሰት ኣባይን ናይ ኣበባ ኣስፋሃን ኮምባይን ገይረ ዋላ ክፍትነን። ብጣዕሚ ጽቡቕ። ምፍታን እዩ ዝበሃል እቲ ናይ ቀደም። ተድንቐን ኢኻ። ከይነሰናቆሮ የድንቐን ብጣዕሚ። ኩሉ ነገር እዩ ዝምስጠኒ። ባህለን፣ ቅዲ ክራረን፣ ኣወፃፅኣ ድምፀን። ብጣዕሚ ደስ ዝብል። ሕራይ። ቅሩብ ኣለኹ ኣነ ንኽሰምዕ። ንኺድ ተስፋ ሓወይ። ከርምኔ፣ ኣነ ከርምኔ፣ ከርምኔ፣ ኣነ ከርምኔ፣ ንዓኺ ኸይረኣኹ ይከርምኔ፣ ዋላ ሰሙን ትኹን። ከርምኔ፣ ኣነስ ኣይከርምኔ፣ ከርምን፣ ኣነስ ኣይከርምኔ፣ ንዓኺ ኸይረኣኹ ይከርምኔ፣ ኣይኾነለይኔ። ተመልሚላ ዝዓበየት ከም ለሚኔ፣ ተመልሚላ ዝዓበየት ከም ለሚኔ፣ ንዓ ኸይረኣኹ ይከርምኒ ዋላ ሰሙን ትኹኒ። እንድዕላደይ፣ እንድዕላደይ፣ ዋይ፣ ገለ ጌርክለይ። እንድዕላደይ፣ እንድዕላደይ፣ ዋይ፣ ገለ ጌርክለይ። እዛ ቆልዓ ከደት ከምዚኣ እንዳበለት ከምዚኣ እየ። እዛ ሚዘር ከደት ከምዚኣ እንዳለት ከምዚኣ እየ። እዛ ቆልዓ ከደት ከምዚኣ እንዳበለት ከምዚኣ እየ። ከምዚኣ እንዳበለት ከምዚኣ እየ። ከምዚኣ እንዳበለት ከምዚኣ። ከምዚኣ እንዳበለት ከምዚኣ። ናይስ። ብጣዕሚ ደስ ዝብል። ከም ዝበልካ ኢኻ ኤስ ሓወይ፣ ውዒልካ ተተሓድረሉ እውን ዝምነ ኣይኮነን። ሕራይ እሞ፣ ስነ ጥበባዊት ሰላም እያሱ እውን ከምቲ ዓንቶይ ዘላ ኣለኻ ምሳና እያ ምስያ ዘላ። በዚ ኣጋጣሚ እዚ፣ ኣብ መላእ ዓለም ዘሎ ተዓዛቢና ገለ ስነ ጥበባዊ ናይ ሜዳ ስርሓት ድዩ ወይ ሃገራዊ ዝኾነ ደርፊ ክትጋብዚ ዕድል ክበኪ። ኦራይት፣ ቴንክ ዩ ሄኖክ ሓወይ። ሙናይ ሙና ናይ ሰሎሞን ባርያ ክደርፋ እየ። ብጣዕሚ ጽቡቕ። ሙናየ ሙና ሙና ጓል ገምገም ባሕሪ ሙና ሙና ገዛና ኣኻኻይ ጽላል ስድራና ተባሃጊት ቀጣን መዓንጣ ሙና ኣፍሪካዊት ምጭውቲ ቁመና ለምለም ሸኻ ሰፊሕ በረኻ ሙና ወርቂ ሕዛባ ቀይሕ ዕምበባ ወትሩ ጸበባ ደልየ ክረኽባ ሩሩ ማጸና ኣቲዋ ጓና ምጭዋት ዓይና ሓበላ ኮይና ሙናየ ሙና ሙና ጓል ገምገም ባሕሪ ሙና ሙና ገዛና ኣኻኻይ ጽላል ስድራና ተባሃጊት ቀጣን መዓንጣ ሙና ኣፍሪካዊት ምጭውቲ ቁመና ለምለም ሸኻ ሰፊሕ በረኻ ሙና ወርቂ ሕዛባ ቀይሕ ዕምበባ ወትሩ ጸበባ ደልየ ክረኽባ ሩሩ ማጸና ኣቲዋ ጓና ምጭዋት ዓይና ሓበላ ኮይና። ቴንክ ዩ ስሉም ሓፍተይ። ጽቡቕ ተዘክሮታት እዩ መቸም። ውዒልካ ተተሓድረሉ እውን ዝምነ ኣይኮነን። በዚ ኮይኑ በቲ ግን፣ ዝተዋህበና ግዜ ኣብ ምእኻል እዩ። ቅድሚኡ ሓንቲ ህያብ ካብ ብሩኽ ቲቪ መጽያትካ ኣላ። ኦኬ። እዚኣ ብምኽንያት በዓል ናጽነትና እያ። እንታይ እያ ትኸውን ዘላ ኸኣ ገንጺልካ ርእየና እምበር ምስጢር እውን ክኸውን ይኽእል እዩ። ኦ፣ ያ፣ ያ፣ ያ። ኣብ ግዜ ኣብ ሰዓታ። እዚኣ ኩርዓትና ሓበና እያ። ኣይ፣ ምኽፋት። ኦ፣ ያ። ገረ ጽፍሪ ይብለካ እዩ። ኦ፣ ክብረት ይሃበልና ነዚ ሓሳብ እዚ ዝሓሰብኩም። ናትና ቴንክ ዩ። ክብረትና፣ ያ፣ ክብረትና። እዚኣ ክብረትና እያ። ቴንክ ዩ፣ ቴንክ ዩ። እሞ ብኻ ዓንተ ወይ ነገርኩኒ። ካልእ፣ ያ፣ ያ። ያሲ። እታ ናይ ዓድና ተኸዲነ ምምሳይ መምሰይ ይሃበለይ። ቴንክ ዩ፣ ቴንክ ዩ። ቴንክ ዩ። ኣቕኒእኸኒ፣ ኣቕኒእኸኒ እንታይ እየ ሰብሓዊ። ኣታ ካልእ ትበቐርቡልና እታ። ብጣዕሚ ደስ ዘብል እዩ። ወግዕና ቀጻሊ እዩ። ነዚ ብምሉእ ብሕጂ ንቕጽሎ ወግዒ፣ ንተዓዘብትና ቻው ምስ በልና፣ ከምዚኣ ኢልካ ኢኻ ትዕልለኒ ማለት እዩ። ግድን፣ ከምዚኣ ኢለ ከምሲ። በቃ። ደጊመ ደጋጊመ ኣብ መላእ ዓለም ኮይንኩም መደብና ትከታተሉ ዘለኹም ክቡራትን ፍትዋትን ተዓዘብትና፣ ዮሃና እንቋዕ ብሰላም ናብ መበል 31 ዓመት ናጽነትና ኣብቅዓና እንዳበልኩ፣ እዚ ትርእይዎ ዘለኹም ብሩኽ ቲቪ እዩ። ኣብ ብሩኽ ቲቪ ብሩኽ ሾው ዝተፈላለየ ስነጥበባዊ ስራሓት ሒዝና እንዳመጻና ኢና። ኣብ ዝቕጽል ካልእ ስነጥበባዊ ሒዘልኩም ክሳብ ዝመጽእ ሰሰናዩ።